سلام أما العالم تركوا زوا كريستيان كمي كنيكم كمينيكم دحنا ديكم أنا إجابير أملاخي مسكن سلامية أبزها لكم هالكم سلام كسانة رهوا إن تمنقلكم إشن نبارك ورات حواتي نايل معك فيديونا دما رحاوس حاداريات ويل قدمي لازي أم تايجين أو زادمي أزلو فيديوهاتي آتيكم تتري لي بتعمي تسهيلنكم أقعد تقول لي حواريتا አስተያየት በውስጥ ዲዮ በኮመንት ዲ በሁሉ ነገር እተውኒ እግዚአብሔር አምላክ ያክብረልኝና ወልክ ያክብራት ሕዋቴ ከዝውን ሓሳብኩም ድጋፍኩም አይፈለኒ እሽን ባር ክብራት ሕዋቴ ናይ ልማዓንት ግዴና መንቂ ሓጎስ ሓዳርያትብል ናው ኸብለኩም ብድሕሪ አስተያየት ኣብ መጨረሻ ክንገብረሉ ማለት እዩ መንቂ ሓጎስ ሓዳር ንሰበይትኻ መስካሊ እጓል ኣይተዋዳድራ ካብኡ ኸዓ ካብኣ ትበልጽ ንዓኻ እትበቅዕ ሰብኣይ ክትረክብን ኣምላኽ ንዓኣ መሃበካ ነይሩ ሕያወይን ሰይናይን ኩነላ ምሳኻ ንኽትነብር ክንደይ ዋጋ ከም ዝኸፈለት ዘክር ጨካንን ቁጥዕን ኣብ ትኾነሉ ኣዝያ ብውሽጣ ከም እትጎድአት ፈሊጥካ ልኡም ኩነላ ማለት ይህዋህ ኩነላ ሕጂ ሓደ ኣካል ምዃንኩም ኣብ ኣምላኽ እተወሃወካ ደጋፊት ምዃና ኣሚንካ ካብኡ ኸዓ እትሓብኦ ሚስጥር ኣይሃለኻ ህይወታን ጽባዋን ውልድካ ክትስከሞ ኣብ ዋጋ ዕዳጋ ከም ዘእተወት ዘኪርካ ብዛዕባ ቅርጻ ኣካላታ ዕለታዊ ቃላት ካብ መውፃእ ተኸጠብ ብዓውይኡ ንሳ ህያው ነፍሲ ደኣ እምበር ስጋን ንደምን ጥራይ ከም ዘይኮነት ኣይትዘንግዕ በይንኹም ኣብ እትኾንሉ ይኹን ኣብ ቅድሚ እኩባት ሰባት ድምፅኻ ኣውፂኻ ኣይትናገራ ዘየስማዕምዕ ጉዳይ እንተደኣ ሃልዩ ኣብ ትሕት ዝበለ ቦታ ክትፈትሖ ፈትን ንዓኻን ንደቅኻን ቤትካን ስለ እትገብሮ ኩሉ ናይ ምስጋናን ኣድናቖትን መግለጺኻ ኣይተውሕደላ እቲ ምንታይሲ ነዚ ክትገብር ብዙሕ መስዋዕቲ ስለ እትኸፍል ኩለን ኣንስቲ ሓደ ዓይነት ክእለት ኣሰራርሓ ምግቢ ከም ዘይብለን ተገንዚብካ ንእተቕርበልካ ምግቢ ንኣደላ ኣብ መዓልታዊ ንሰለስተ ግዜ ኣብ ዓመት 365 ዓመታት ንብዙሓት ዓመታት ክትኽሽንን ቀሊል ከም ዘይኮነ ተረዳእ ደቅኻ ቅድሚ በዓልቲ ቤትካ ኣይትረስዕዮም ንሳ ሰበይትኻ እያ ምሳኻ ኸዓ ሓደ ኣካል ስለዚ ቅድሚ ስድራኻ ክትሰርዕ ይግባኣ ኣብ መንፈሳዊ ዕብየታ ኣዝዩ ጽኑዕ ዝኾነ ወፍሪ ግበር ኣብ ጉዕዞ ምስ ጎይታ ክትሃንጽ ክተባራታትዓን ዝኽእል መጽሓፍ ጥቕስታት ካሊእ ገዚእኻ ሃባ እዚ ንዓኣ እትገብሮ እትኽእል ዝዓበየ ነገር እዩ ንምዝንጋዕ ዝኸውን ግዜ እውን ይሃሊኻ ህላውናኣ ምሳኻ ከም ዝግባእ ኣስተማቕሮ እቲ ምንታይሲ ጽባሕ ንግሆ ኣብ ሞትካ ኣብ መቓብርካ እናተመላለሰት እትነብዕ ንሳ እያ ይዕርኽትኻ ምናልባት ኣብ ቅብርኻ ንምውዓል እውን ብስራሕ ክትሓዙ ክኾኑ ይኽእሉ እዮም ገንዘብካ ተጠቒምካ ከም እትዛዝሞን ወይ ክትቋጻጸራን ኣይትሕሰቦ ኩሉ ዘለካ ናታ እዩ ነቲ ጸጋ ኣምላኽ ብሓባር መዋርስትኻ እያ ንድኽመታ ተቃልዕ እንተደኣ ሃሊኻ ነብስኻ ተቃልዕ ከም ዘለኻ ኣይትረስዕ ከዋሊ ኹነላ ወይ ከዓ ሓባእ ኹነላ ሸፋኒ ሰበይትኻ ኹነላ
ስድራ ኣኽብረላ ንሕዋታን ኣሓታን ንቤተሰባን እውን ኣኽብረላ ንብዘለ ዘመናት ማዕረ ክንደይ ከም እተፍቅራ ንገራ ደቂ ኣንስትዮ ነዚ ምስማዕ ኣይደኽማን እየን ካብ ሰበይትኻ ንላዕሊ ንገንዘብ ኣይትገደስ ካብ ናይ ባዕልኻ ህይወት ንላዕሊ ንሰበይትኻ ኣፍቀራ ሓቀኛ ኩን ኣብ ምግርጫው ኣይትእቶ ልዕሊ ኩሉ ነገር ከዓ ካብ ኣብ ደገ መሓዝት ተብዝሕ ንሳ መሓዝትካ ክትከውን ምረፃ ኣብ ማእኸል ህዝቢ ኣኽብራ ኣድነቃን ብትዕግስቲ ድማ መዓዳ ብሓደ ጸልዩ ቤተ ክርስቲያን ድማ ኸይዱ ንቅዱሳን መጻሕፍትን ጸሎትን ብሓደ ኮይንኩም እንዳ አንበብኩም ተማያየጥሉ ተዛረውሉ ሓዳርኩም ከምዚ እንተደኣ ኮይኑ ፍጽምነትኩም ዋላ ነቶም ቅዱሳን ፈለስቲ ክዋዳደሮ እዩ ነቶም ዝተመርዑኹም እግዚአብሔር ሓዳር ይባረኽ ነቶም ዘይተመርዑኹም ካማይ ከዓ እግዚአብሔር ዝፈርሕ መጻምዲ ይሃብኩም ኣብ መንጎኹም ዝኾነ ምፍሕፋሕ ወይ ዘጋጥም ድሕሪ ምደቅኹምን ወይ ደቅኹምን ኣብ ዘይብሉ እዋን ተራዳድኡ ንደቅኹም ጽቡቕ ኣብነት ጥራይ ኩንዎም በሐቂ እግዚአብሔር አምላክና ዝተባረኸን ዝተቀደሰን ሓዳር ይሃበና ዘይተመርዓና ድማ አንቢዩና ተዓዚብና ሓዳርና ክንመርሕ እግዚአብሔር ይደግፈና ክብራት ኣሕዋተይ ምክንያቱ ሓዳር ማለት እግዚአብሔር አምላክ ዝጠመሮምሲ ዋላ ሓደ ሰብ ኣይፍለዮም ይብል መጽሓፍ ቅዱስና እዚ ከዓ ታይ ማለት እዩ ሓዳር ማለት ክብረት ወይ ከዓ ሓዳር ማለት እታ ሰበይቲ ናብ ዝሙት ከይኸይድ እቲ ሰብኣይ ከዓ ናብ ካልእ ሰበይቲ ከይኸይድ ሓንተ እናቀየረ ሓንተ እናምፀ ከይኸይድ ኩሉ ነገሩ ከም እትኾነሉ ሰበይቲ ዝመርጽሎ ሰበይቲ እውን እንተኾነት እቲ ሰብኣይ ናብ ካልእ ከይኸይድ ወይ ከዓ እታ ሰበይቲ ባዕላ ናብ ካልእ ሰብኣይ ከይትኸይድ ኣደዳ ዝሙት ኣደዳ ሰብኣይ ምቕያር ከይትኸውን እግዚአብሔር አምላክ መጻምርቲ ይህበና እዩ ምክንያቱ ደቂ ሰባት ኣብ ዝተፈላለዩ ቦታታት ንወድቕ ንኽእል ኢና ከምኡ ከዓ እግዚአብሔር አምላክ ውለድን ተዛሙድን ካበለና ድረስ ብፍቅሪ ብሓልየት ብእምነት እግዚአብሔር አምላክ ካብዘን ሰለስተ ነገራት እተዓቢ ፍቅሪ እያ ኢልዋ ኣብ ቀዳማይ ቆሮንጦስ ምዕራፍ 13 ዝብል ዘሎ ተኣየን ካብተን ሰለስተ ኣዋዳዲርወን ዘሎ እምነት ተስፋ ፍቅሪ እታ ተዓቢ ግና ፍቅሪ እያ እሞ ተፋቀሩ እያ ትብል ክብራት ኣሕዋተይ ስለዚ ፍቅሪ ካብ ኮነ ድረስ እታ ተዓቢ ፍቅሪ እያ ኢልና ደኛ ፍቅሪ ተልዮ ሓልየት ኣሎ ምክንያቱ ፍቅሪ ፈሪሃ እግዚአብሔር ቅንዕና ልቢ ርክዓ ርህራሄ እግዚአብሔር ወይ ከዓ ርህራሄ ምትሕልላይ እሳ እንተጠፊኣ ሕድገት ምግባር እንድሕር ፀጊምዋ ምርድዳ እንድሕር ለይተደልያ ነገራት ክትከድከላኮ ተመለስ ዳ ሓፍተ ኢሉ ዝገንሓ ዝምዕዳ ካብ ድኽመታ ዘባራታትዓ ሰብኣይ ማለት ኣካላ ኩሉ ነገር እዩ ስለዚ ክብራት ኣሕዋተይ እግዚአብሔር አምላክ ሓቀኛ ፍቅሪ ይዓድለና ምክንያቱ ፍቅሪ ዘርዚርካለ ይውዳ እዩ ፍቅሪ ባዕሉ ጎይታናን መድሓኒናን ኢየሱስ ክርስቶስ እኳስ ንኣና ክብልስ ኣብ ሰማያት ሰማያት ወሪዱ ካዲና ቅድስት ድንግል ማርያም ተወሊዱ ካዲና ቅድስት ድንግል ማርያም ዝተወለደ ከዓ ዝነበረና ሓጢያት ኣብ ምድሪ ዝተቃበረ ብጥምቀቱ ስዒርዎ ኣብ ሰማያት ዝነበረና ሓጢያት ከዓ ብስቕለቱ ሰይርዎ ማለት እዩ ስለዚ ታሪእናኛ ጎይታና መድሓኒና ኢየሱስ ክርስቶስ ንታነፍቀራ ወይ ከዓ ንንሓልየሉ ንንግደሰሉ ኣስላማ እዩ በንጢ እዩ ዘይኮነስ በቃ ፍቅሪ ክንልግሰሉ እዩ ሂብና ዘለና እግዚአብሔር አምላክ ሓቀኛ ፍቅሪ ንኽበና ይርድአና እና ክብራት ኣሕዋተይ ናይ ሎማዓንቲ ቪድዮና እዚኣ ትመስል ነይራ ብኻሊእ ቪድዮታት ክስካብ ንራኸብ ካብኡ ከዓ ድጋፍኩም ኣስተያየትኩም ሓልየትኩም ኣይፈለየኒ ክብራት ኣሕዋተይ بخالي فيديوهات كسكار نراخب سسناي نعاكم يكون قسانة رهوة سلام فقري حاليتي هاونا فتارنا باي باي.